ሰላም ሰላም ቤተሰብ፣ ከመይ ትኾኑ? ከመይ እኒኻትኹም? ደሕና ዲኹም? ሰላም ሰላም ዝያዳታት ኣሕዋተይ፣ ከመይ ሓዲርኩም? ደሓን ሓዲርኩም ኣሕዋተይ? ያው ሎሚ እውን ከምቲ ልሙድ ኣብ ማሕበራዊ ሚድያ ኣዘራረብቲ ዝኾኑ ጉዳያት ብሓደ ኮይንና ክንርኢ ኢና። ህዝቢ ኢሮብ፣ ኣነ ቅድሚ ዓማዊት ግቢ ተምሃሪት እናሃለኹ ጉዕዞ ነይሩና፣ ላብኡ ኣቢልና ነይርና እና ውየ ዝፈልጦ ማይ ንምግናይ ብጣዕሚ እዮም ዝችገሩ፣ ከምቲ ዝሰማዕኹምዎ ካብ ብዙሕ ኪሎ ሜትር። ህዝቢ ኢሮብ ማለት ደቂ ዓበይቲ ብጣዕሚ ስኩፍ ህዝቢ፣ ማርያምን ዝፀገም እዚ ሒዙ ዝብል ተፈጥረ። ኣሕ፣ ኣየ መንእሰይ ትግራይ፣ ኣየ ህዝቢ ትግራይ ለግነኻዮ መከራ። ትማሊ እኮ ሓደ መንእሰይ ሲ ሻሂ ቡና ላበልና ኣጋጣሚ ንፋለጥ ኢና። ገለገሌና ያው ነገራት ሕልፊ ይኾነና እሞ ንጫወተሉ፣ ንቕልደሉ። ሓደ ሓዴና ደሞ ብዙሕ ነገር ንስእን እሞ ንፈጣሪ ነማርር። እዚ ትርእይዎ ኣለኹም ዝስተ ማይ እዩ ኣብ ወረዳ ኢሮብ። ለካስ ስምረት ስለ ዝደለኻዮ ዘይኮነስ ምስ ደምካ ክፍጠር ኣለዎ። መዓስ ፈትየ ፍቕሪ እንዳሎ ስቕ ኢሉ ከምኡ ዝገብረኒ ዘሎ ኦሞ ኡፍ ኡፍ ንዓብለለ። እሺ፣ እዚኦም እውን ካልኦቶምን ክንርኢ ኢና። ሰናይ ምክትታል። እሺ። ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሸር፣ ላይክ ብምግባር ድጋፍኩም ከይፍለየና። ሌትስ ጎ። ኣይተዝሕላ ሃባ ነዳዲ ሸር በሎ። ሰላም። ሰላም። ለአንድ ዓመት ጸጉርሽን ሳትታጠቢ 10 ሚሊዮን ብር ይሰጥሻል ብትባይ ታደርጊዋለሽ? እንዴ፣ እዚ ደኣ እንታይ ዘረባ እኒአዎ ኣሕዋት? ታደርጊዋለሽ? እወ። ለምን? እንታይ ዘረባ እኒአዎ? ብሩ ስለሚያስፈልገኝ ይሆናል። 10 ሚሊዮን ውሕድ ቅርሺ ጌርካዮ ዲኻ? ይመስለኛል። ይመስለኛል ሳይሆን ታደርጊዋለሽ። ኣንቲ ወይ ገብርኤ እንዶልዮ። እሺ፣ ቴንክ ዩ። እንዴ፣ እዚ ምንም ዓይነት ጥያቄ ዘሎ ነገር ኣይኮነ ኣሕዋት። 10 ሚሊዮን እኮ እዩ። ሓደ ዓመት እንታይ እኒአዋ? ጽባሕ እያ እኮ ኣሕዋት። ኣይኮነ ድዩ? 10 ሚሊዮን ቅርሺ ብሓደ ዓመት ክትሰርሖ ኣይትኽእል። ስለዚ 10 ሚሊዮን ንምርካብ ሓደ ዓመት ምጽባይ ምንም ማለት ኣይኮነን። ኣይኮነ ድዩ ኣሕዋት? ሻነየ ጓልየ ሻነ። ዳድየ ሻነ። ሰማይ ብኣኺ ዳነ። ሻነ ዳድየ ሻነ። ሞስየ ሻነየ። ሰማይ ብኣኺ ዳነ። ምቅርቲ። ከምዚ ዓይነት ቆልዓ ባይዘወይ ኣፈን ስኢሉ መዓር ዝኾነ ኣሕዋት። ጓሊ ማረይ ብኣኺ ዳነ። ግደፈይ ትበላሽ። ጽቡቕ። ጽቡቕ ነይርኪ። እስቲ እዚኣ ባዕላ ኮይና ግን ብጓልን በደንከ ክጋብዞ። ሻነ ሄለነይ ሻነ። ሄለነይ ሻነ። ምድረ ሰማይ ብኣኺ ዳነ። ምድረ ሰማይ ብኣኺ ጋነ ማለት ባይዘወይ ብጣዕሚ ብጣዕሚ ዓብዪ ነገር እዩ ኣሕዋት። ሄለን ጓለይ ብኣኺ ዳነ። ኩሉ ይተኣዘዘልኪ። እዚ ዓብዪ ምረቓ እዩ። በስመ ኣብ። ማርያምን፣ እዚ ብጣዕሚ ዓብዪ ዝኾነ ምረቓ እዩና፣ ከምዚ ዓይነት ምረቓ መን ይምርቐኩም? ዘይወላዲኹም። ኣይኮነ ድዩ ኣሕዋት? ኧረ በስመ ኣብ። ስየ ቁመቱ ዝበሃል ባይዘወይ ትርጉማ ሕዚያ ተረዲኣትኒ ኣሕዋት። ስየ ቁመቱ ዝበሃል ወዲ ትርጉማ ሕዚያ ተረዲኣትኒ። ኧረ በስመ ኣብ። ሓፂር ብስሩ ትርጉም ከም ዘይብልኩም ሕዚኹም ተረዲእኹምኒ። እና ኣሕዋት፣ ቁመት እስካዕ ክንደየናይ ወሳኒ ምዃኑ ትርድኦ ኣብዚ ነገር እዚ ኢና። ለካ ቁመት ብጣዕሚ ጠቓሚ ነገር እዩ ኣሕዋት። ጠቓሚ ነገር እዩ። ስታሊኒ ሃይለ ደደቢቲ ሓንቲ መዓልቲ ንዝጠመየ ህዝብና ክንድዚ ቅርሺ ሰዲድና ኣለና ኢሎም ኣይፈልጡይ። ረዲኦምኽን ሓጊዞምኽን ኣይፈልጡይ። ከቢድ ውቅዒት ዘለዎም ፍሉይ ሓይሊ ሓንቲ መዓልቲ ስፖንሰር ኮይኖም ወፃእ ወሲዶም ኣሐኪሞም ኣይፈልጡይ። ነገር ግን ቤተ ክርስቲያን ሓዲግክን ጾም ጸሎት ሓዲግክን ስታሊን ሓንቲ ሜትሮ ቀሪያትና ኣዲስ ኣበባ ክንኣቲ ኢሉ፣ ሃይለ ደደቢት እዚ ኢሉ፣ ንግሆ ምሸት ዜና ላሰማዕኽን ህይወትኽን ህይወት ደቅኽን ተበላሽያ ለለኽን ኣደታት ኣድባ። ሃም ዓዲ ንጠፍእ ኣለና፣ ሃም ህዝቢ ንረግፍ ኣለና። ሃፍታም ህዝቢ ራያ ጠምዩ፣ ሃፍታም ህዝቢ ኢሮብ ጠምዩ። ሓንቲ መዓልቲ ግን ድምፂ ኮይኖም ኣይፈልጡ እዞም ሰባት እዚኦም። እኳ ደኣስ ብደቅኽኒ ብባዕልኽኒ ይንጉድልኽን ኣለዉ። ደቂ ኣንስትዮ ኣዶታት፣ ኣትን ዓበይቲ ኣዶታት ንቕሓ፣ ጸላኢኽን ፈታዊኽን ይፍለጣ። ባይዘይ ስምር ዝበለ መልእኽቲ ናይ ቤታ፣ ኣነ ብጣዕሚ ዝስማዕመሉ ሓሳብ እዩ። እና ኩላ ነንባዕላ እያ ተጭንቕና በዚ ነገር እዚ ተጸሚድክን ኣዴታት ማለት ብዙሕ ግዜ። ብቻ ብጣዕሚ ዝገርም መልእኽቲ እዩ ኣሕዋት፣ ብጣዕሚ ማለት እዩ። እና እዚ ካብ ረኣና እውን እስቲ ናሆም ዝበሎ እኒአ ክጋብዘኩም። ኣየ መንእሰይ ትግራይ፣ ኣየ ህዝቢ ትግራይ ለግነኻዮ መከራ። ትማሊ እኮ ሓደ መንእሰይ ሲ ሻሂ ቡና ላበልና ኣጋጣሚ ንፋለጥ ኢና እና መፂኡ ምሳና ከፍ ይብል እና እንታይ የዋግዕ፣ ኣብዚ ሰዓት እዚ ፈጣሪ ዝበሃል የለይ። ፈጣሪስ የለይ። ፈጣሪ ተትህሊ ዝኹሉ መከራ ላተቐበልና፣ ዝኹሉ ህዝቢ ትግራይ፣ ዝኹሉ መንእሰይ ትግራይ ላተሰደደ፣ ዝኹሉ መከራ ላግነየሲ ስቕ ኢሉ እየ ምረእየና ገለ ልብል ብጣዕሚ ናይ ተስፋ ምቑራፅ ቃል ኣዋጊዑና። ሽዑ ክነዋግዖ ልግበአና ነገር ኣዋጊዐ። ግን ኣነ ለኣኻቱም ሲኢለ ሓደ ክነግረካቱም ደለኹ ደቅነይ። እዮብ እንድሕር ትፈልጥዋ ተኾይንኹም ብዓሰርታታት ልቑፀሩ ደቁ ነይሮምዎ፣ ኩሎም ሞይቶም። እንታይ ይብል ነይሩ ግን? እግዚኣብሔር ሂብኒ፣ እግዚኣብሔር ወሲድዎ ይብል። እንስሳት ነይሮምዎ ብኣማኢት ልቑፀሩ፣ ኩሎም ለፋረዮም እንስሳታት ለለ ሞይቶም ብሓደ ግዜ። እንታይ ይብል ነይሩ ሽዑ ለለ? እግዚኣብሔር ሂብኒ፣ እግዚኣብሔር ወሲድዎ ይብል ነይሩ ደቂ ዓበይትና። ካብኡ ግን ናተስፍኡ እንድቶም ልነበሮም ኩሎም ዕፅፊ ኮይኖም እዮም መፂኦምዎ ደቂ ዓበይቲ ብተስፋ እግዚኣብሔሩ ስለ ለመስግን ተመስገን ላበለ ኩሉ ነገር ስለ ላሓለፎና ደቅነይ። ኣንሕና ለለ ኩሉ ነገር ኣብዚ ምድሪ ለሎ ኩሉ ነገር እግዚኣብሔር ይህብናና እግዚኣብሔር ይወስዶ ኣሎ ደቂ ዓበይቲ። እንድሕር ተመስገን፣ እንድሕር ብተስፋ ንነብር ኮይና፣ እንድሕር ኣምላኽና ላመስገና፣ እንድሕር ፈጣሪና ሓደ መዓልቲ ክገብረልና ኢላ በልና ብተስፋ ንነብር ኮይና ግን ደቅነይ ተስፋ ብለይ ምቑራፅ ኣምላኽና እንድሕር ኩሉ ግዜ ተፀቢናዮ ኮይና ሓደ መዓልቲ ካብቲ ጠፊእና ለሎ ዕፅፊ ገይሩ ክህበና ኢና ደቂ ዓበይቲ። ብተስፋ ንበር ክብለካትኩም ደሊ ሓደራ ተስፋ ይንቑረፅ። ሰናይ ለኣኹም። ኮፒ ሊንክ 10 20 ግዜ ግበርዎ። ኩሎም ተስፋ ዝቆረፁ መናእሰይ መማህርቲ ተኾኖም እዚ ቪድዮ እዚ ኮፒ ሊንክ ግበርዎ። ሰናይ ምሸት ደቅነይ። ማርያምን ኩሉ ግዜ ተስፋ መሰረትና ክኾን እዩ ዝግባእ። ኩሉ ግዜ ተስፋና መሰረት ክኾን እዩ ዝግባእ ኣሕዋት። ብጣዕሚ ጽቡቕ መልእኽቲ እዩ ማርያምን። እና እዚ ካብ ረኣና እውን እስቲ ብዛዕባ ህዝቢ ኢሮብ ዝበለቶ እኒአ እዛ ሓፍትና ክጋብዘኩም። ህዝቢ ኢሮብ፣ ኣነ ቅድሚ ዓማዊት ግቢ ተምሃሪት እናሃለኹ ጉዕዞ ነይሩና፣ ላብኡ ኣቢልና ነይርና እና ብውየ ዝፈልጦ ማይ ንምግናይ ብጣዕሚ እዮም ዝችገሩ። ከምቲ ዝሰማዕኹምዎ ካብ ብዙሕ ኪሎ ሜትራት ተጓዒዘን እየን ማይ ለምፅኣ። ይኹን ግን ማይ ፀሚእና ከስትያና ከብልዓና ተለዋ እየ ዘስታወስና። ሕዚ ለለ ብዝተፈጢሩ እኒኦና ድርቂ ወይም ዝናብ ምስኣን ብጣዕሚ ብዙሕ ሰብ ይጠሚ ኣሎ። ብዙሓት ከፍትታት ሞይተውምወን እኒኦና። ኩላትና ኢደ ኢድካ ኢልና ልኸኣልናዮ ብሓገዝ፣ ለይኸኣልና ለለ ቪድዮ ብምስራሕ ኣብ ጎኖም ጠጠው ንበል። ከምዚ ኣብ ሕፃፅ ኩላትና ቪድዮ ሳላ ምስራሕና፣ ኩላትና ንእሽተይ ቅርሺ ዋላ ብምስታፍና ለውጢ ዝፈጠረ ንምጥቃም ህዝቢ ኢሮብ ኩላትና ተሳቲፍና ከምዚ ዓይነት ቪድዮታት ክንርኢ ተለና ለለ ልኸኣልናዮ ንሕግዝ፣ ለይኸኣልናዮ ለለ ሼር ብምግባር ናብ ኩሉ ቲክቶከራት ናብ ኩሉ ዓለም ክበፅሕ ጌርና ኣብ ጎኒ ህዝቢ ኢሮብ ንኹን። ዝተረፈ እግዚኣብሔር ይተዓረቐና፣ ዓድና ሰላም ይግበረልና ይብለኩም። ኣሜን ማርያምን ኣሜን። ከምቲ ዝበለቶ እዩና ኩላህና ዓቕምና በብዝፈቐዶ ንሓግዝ። ኣብ ህዝቢ ኢሮብ ዝተፈጠረ ነገር ኩላህና ዓቕምና በብዝፈቐዶ ንሓግዝ ክብል ይፈቱ በዚ ኣጋጣሚ ኣሕዋተይ። እዚ ካብ ረኣና እውን ብዛዕባ ህዝቢ ኢሮብ ዝበሎ እኒአ ዓወት ክጋብዘኩም። ህዝቢ ኢሮብ ማለት ደቂ ዓበይቲ ብጣዕሚ ብጣዕሚ ስኩፍ ህዝቢ ማርያምን ዝፀገም እዚ ሒዙ ዝተፈጠረ ነገር ሒዙ ትሪእዎ ኣለኹም። እዚ ኩላይ ፀገም ሒዙ ዓው ኢሉ ክናገር ለይኽእል፣ ቀረብ ኢልካ ፀገሙ ጠይቕካዮ ኳስ ደሪቑ እኮ እዩ ንባዕሉ ውሒጡ ስቕ ልብል ፀዋር ዝኾነ ህዝቢ እዩ ማርያምን። ኣነ ብኣካል መፂአ ዝረኣኽዎ እዚ እዩ። ህዝቢ ኢሮብ ለዋህ፣ ህዝቢ ኢሮብ ፀገም እዚ ተፈጢሩ እኒኦ ለይግብኦ ብጣዕሚ የዋህ ህዝቢ ኢና ደቂ ዓበይቲ። ኩላትና ክንተሓባበሮም ኣብ ጎኖም ክንኾን እዩ ዝግባእ። እዞም ነገራት ትሪእዎ ኣለኹም ደሪቑ እዩ እኒኦ። ኣብዚ ሕዚ ሰዓት ዒልዎ ተዘሪኡ ነይሩ፣ ካብኡ ደሪቑ ሓሪሩ፣ እንደገና ዘሪኦሞ እንደገና ሓሪሩ፣ እንደገና ኣብዚ ክዘርኡ ኣብ ምዝግጃይ ነይሩ፣ ግን ምንም ዓይነት ማይ እስካብ ሕዚ ወቂዑ ኣይፈልጥን። ኩሉ ብጣዕሚ ኣብ ከቢድ ፀገም እዩ እኒኦ ህዝቢ ኢሮብና። እዚ ኩላይ ፀገም ሒዙ ግን ቅርብ ኢልካ ዋላ ትጥይቖም ተውግዖም እንተደሊኻ ኳስ ብጣዕሚ እዩ ዝስከፍ። እቲ ፀገም ልከውግዕ ኣብ ፀገም ኢና ልክደካ ኳስ እዚ ኩላይ ነገር ሒዙ ተሰኪፉ እዩ ለዋግዕ። ምኽንያቱም ህዝቢ ኢሮብ ማለት የዋህና ለጋስ፣ ከይድኻዮስ ጋሻ ልቕበል ፅቡቕ ዝኾነ ህዝቢ ኢና ደቂ ዓበይቲ። ትመፁ ተለኹም ደቂ ዓበይቲ ንህዝቢ ኢሮብ ንሕግዝና ኢልኩም ትመፁ ተለኹም፣ ናይ ማይ ፀገም እኒኦ። ብጣዕሚ ኣብ ህዝቢ ኢሮብ ናይ ማይ ፀገም እኒኦ። መብዛሕትኡ እንቅስቃሴኦም ምስ እንስሳት ተተሓዘ እዩ ደቅኖ። እንስሳት ብደንቢ ምግብና ማይ ከግንዩ እኒኦዎም። ሶ ኣብኡ ፎከስ ጌርና ተንመፅእ። ምኽንያቱም ስርሖም ዝና ዕዳጋ ልሉ ነገራት ምስ እንስሳ ዝተተሓዘ ስለ ዝኾነ ደቂ ዓበይቲ ለህዝብና ህዝቢ ኢሮብ ለልና ዓቕሚ ንብፃሕዮ። ይመችኹም። ባይዘወይ ጽቡቅ እዩ። ዝኸድኩም ሰባት ማለት መሰረታዊ ዝኾነ ችግር ከምዚ እንዳገበርካ ምንጋር ጽቡቅ እዩ። ምኽንያቱ እቲ ክሕግዝ ኢሉ ዝኸድ ሰብ እቲ ዘሎ ችግራት ፈሊጡ ተዝኸድ ተመራፂ ስለ ዝኾነ ኣሕዋት ባይዘወይ ከምዚ ብምግባርኩም ብጣዕሚ ጽቡቅና። እስቲ እዚ ካብ ረኣና እውን ተወሳኺ መደብ እኒኦ እዩ ክጋብዘኩም። ሎማዓንቲ ኣብ ወረዳ ኢሮብ ካብ ጣብያ ኣርዓ ናብ ዝተፈላለዩ ቁሸታት ኢና ንኸድ ኣለና። ብጣዕሚ ነዊሕ ፈታኒ ዝኾነ መንገዲ ኣስታት ናብ 6 እስካብ 6፣ 7፣ 8 ዝኾነ ሰዓታት ኢና ንጓዓዝ። ብጣዕሚ ከቢድና ፈታኒ ጉዕዞ እዩ። እዚ ንህዝብና ዝግበር ኣሎ መስዋእቲ እዩ። ንሳቶም ዳሕና ተኮይኖምልና ንሕና ዳሕና ዘይንኾነሉ ምንም ዓይነት መንገዲ የለን። ሕዚ ኩላትና ኣብ ጎኒ ህዝቢ ኢሮብ ኣብ ዝተፈላለዩ ቦታታት ወረዳታት ተመዛቢሎም ዘለዉ ኣሕዋትናን ወገናትናን ንኾን እየ ክብል ዝደሊ። ቴንክ ዩ። ዘበን ከፊኡ ዶ ሎምስ ጠሊምካኒ፣ ናካሒዳ ኮይኑ በይነይ ገዲፍካኒ። ሰኣን ጠሊ ደታ ራሕሲ ናይ በረኻ፣ ናንጉዕኻ መኺኹ ብልዔምኻ ቀሪኻ። ኣጉዒለይ ጎምበለይ ናንታ ግርማ ደንበይ፣ ንዓይ ይስጥሐኒ ተሰጣሕካ ኣብ ቅድመይ። መርዓት ዓውዲ ዳንዴር ወቒድዋ፣ መሕቆን ላጋን ኣሳሬት ወሪድዋ። ንህዝቢ ኢሮብ ብፅሑሉ፣ ብፅሑልና፣ ብፅሑልና፣ ብፅሑልና ይብሉ ኣለዉ። ህዝቢ ኢሮብ እቲ የዋህ፣ እቲ ሂቡ ለይፀግብ ነባራይ ህዝቢ ኢሮብ ሕዚ ኣብ ከቢድ ኩነታት እዩ ዘሎ። ናታትኩም ምርቓት፣ ናታትኩም ጸሎት፣ እስኹም ትሕግዝዎ ቀዋሚ ዝኾነ ሓገዝ ናብ ህዝቢ ኢሮብ ኣብ ቀረባ ግዜ ንገብር ኢና። እዚ ክኾን እንተኾይኑ ኩላትና ብጸሎት ይኹን ብዝተፈላለየ ነገራት ተተሓጋጊዝናዩ መሪቕኩም ስደዱና። ካፋ ንህዝበ ኦብን፣ ካፋ ንህዝበ ረጋ ኦባይናነ ታታነ ንሳዖብ እንኮ ንስከሄረ ኦባይናነ ታጉለን ጉባ ሱግተኒ ሓቂ ጋራይሳ ንህዝበ ንጌራ ኣካ ሃብጦና ትሕትና ስናሕቲቲናነ። ገለገሌና ያው ነገራት ሕልፊ ይኾነና እሞ ንጫወተሉ ንቕልደሉ፣ ሓደ ሓዴና ደሞ ብዙሕ ነገር ንስእን እሞ ንፈጣሪ ነማር። ብጣዕሚ። እዚ ትርእይዎ ኣለኹም ዝስተ ማይ እዩ። ኣብ ወረዳ ኢሮብ ጣብያ ኣርዓ ልግነይ። እዚ ክስተ ተባሂሉ ኣብ ታሕቲ ልቐረ እዩ። እንዲያም እዚ ማይ እዚ ምጽንሑ ንባዕሉ ሓደ ዓብዪ ትዕድልቲ እዩ። ዋላ የርሳሕ ዋላ ብዙሕ ሓሰኻታት ይሃልዎ። ምኽንያቱም እዛ ኣብዚ ለላ ማይ እኳ ለይብሎም ብጣዕሚ ብዙሓት ቁሸታት ርኢና ስለ ዝኾንና ማለት እዩ። ብለለና ነገር ተለይመስጊንና ብልተዋሃበና ልክዕ እግዚኣብሔር ተለይመስጊንናዮ ንፈጠረና ተለይመስጊንናዮ ቀስ ብቐስ ለለና ነገር ቀስ ብቐስ ንስእኖ ኢና ማለት እዩ። ሕዚ ኣብ ወረዳ ኢሮብ ጣብያ ኣርዓ ብጣዕሚ ብዙሓት ሰባት ንስእን ኢና ማለት እዩ። ብሃምዚ ሓሳብ ብዚ ነገር እዚ ተቐፂሎም ብጣዕሚ ብዙሓት ሰባት ንስእን ኢና። ብጣዕሚ ብዙሕ ነገራት ለለ ንኸስር ኢና። ብጣዕሚ ብዙሓት ከፍትታት ለለ ይሞታና ኣለዋ እየን። ኩላትና ተለይተሓጋጊዝና እዛ ማይ እኳ ተለይስተኻኺልናሉ ብጣዕሚ ከቢድ ነገር እዩ እሞ ኩለኹም ናብዚ ልምልከቱ ኣካል ሼር ግበሩሉ። ንተሓጋገዝ ድምፂ ንኹኖም እየ ክብል ደሊ። ብጣዕሚ ማርያምን ከምቲ ዝበሎ ማለት ኩላህና ዓቕሚ ዘለና ዘይክኾን ይኽእል እዩና ሼር ብምግባር ናብ ክሕግዙ ዝኽእሉ ሰባት ምብፃሕ እውን ዓብዪ ስራሕ እዩና ዓቕሚ ዘለና ሰባት ድማ በብዓቕምና ክንሕግዝ በዚ ኣጋጣሚ ማርያምን ንኢስ ኣይትበሉ ጥቕሚ ኣለዋ እዩና ዓቕምኹም በብዝፈቐዶ ኩላኹም ኣብዚ ጉዳይ እዚ ክትሕግዙ በዚ ኣጋጣሚ ፃውዒተ እየ ዘቕርብ። እዚ ካብ ረኣና እውን እስቲ ናብቲ ዝቕፅል መደበይ ክወስድ። ሞኒካ ደኣ ንመረብ ሓደ ግዜ ብመልሓሳ ትቐልጣ ድየ ነበረት ዋይ ሞኒካ ዘይቆልጠቶ ሰብ ዘለዎ ኣይ ግን ትርስዖ እያ ጽቡቕ ነገር። ናታ ትርስዖ ናይ ሞኒካ ጽቡቕ ነገር እንታይ እዩ? ትርስዖ እያ። እሱ እኮ እዩ። ትርስዖ እያ። ስለ ትርስዖ ጽቡቕ እዩ ደሓን እዩ። እቲ ምስ ሞኒካ ባእሲ ሕጂ ዘዋጻካ እንታይ እዩ? ትርስዖ እያ። ትርስዖ እያ። ስለዚ ጸገም የብሉን። ምርሳዕ ጽቡቕ እዩ። እግዚኣብሔር ብጣዕሚ ዝፈትዎ ነገር እዩ። ባይዘወይ ብጣዕሚ ዝፈትዎ ነገር እዩ። ማለት እንታይ ድዩ መሲልካ፣ ቂም ዘይምሓዝ ንማንም ጠቓሚ እውን ኣይኮነን። ቂምታ ቂም ንማንም ጠቓሚ ኣይኮነና። ምርሳዕ ዝመስልዎ ነገር የለን ኣሕዋት። እንኳዕ ረስዕቶ ማለት ጥቕሚ ኣለዎ እዩ ምርሳዕ። እስቲ እዚ ካብ ረኣና እውን መይሰ ሓንቲ ሓፍትና ብዛዕባ ኤርትራውነት ዝበለቶ እኒአ ክጋብዘኩም። ለካስ ስምረት ስለ ዝደለኻዮ ደይኮነስ ምስ ደምካ ክፍቀር ኣለዎ። ከምዚ ዓይነት ቪድዮ ሰሪሐ ኣይፈልጥን እየ። ንመጀመርታ ግዜ እሱ ከኣ ብጣዕሚ ስለ ዘገረመንን ዘደነቐንን ማለት እዩ። እሱ ከኣ እዚ ናይ ሚስ ወርልድ ውድድር ዘሎ ኣብ ብብዝሒ ኣብ ሶሻል ሚድያ ዝዝርጋሕ ዘሎ ማለት እዩ። ብጣዕሚ ዘገርመካ ዘቕንኣካ እንታይ መግለጺ ትስእነሉ ነገር ማለት እዩ። እንታይ ኣዘኪርኒ፣ ዝኾነ ግዜ ብዙሕ 10ታት 20 ትኸውን ማለት እዩ። 19 ዓመት ይኸውን። ማዘረይ ምርጫ፣ እቲ ምርጫ እንታይ እዩ? ናይ ሃማደኤ ሓለፍቲ ንምዃን ማለት እዩ። ሕጂ ብዙሓት ሰባት ይምረጻ ነይረን። እቲ ምርጫ ዝትረኽቡ ኣብዛ ማእከል ብብዝሒ ኣብ ጎደና ጎደና ይዝርጋሕ ነይሩ። ሽመን ስእለን ዘለዎ፣ ኣነ ክስኩስ ዝተባህልኩ ደረጃ ትምህርቲ ከምዚ ገለ ዝብል፣ እቲ ወረቐት ኣብ ገዛና ስለ ዝነበረ ግን እንታይ የንብቦ ነይረ፣ ትግርኛ ምንባብ ጀሚረ ገለስ። በቲ ጎኒ እንታይ ድብል ነይሩ? ሓደ ልቢ፣ ሓደ ህዝቢ ዝብል። ንማዘረይ እዚኣ እያ ሓቲተያ። እዚስ ብዛዕባ እዩ ማለት ኦረዲ ሽማ ኩሉ ነገር እዩ። እዚስ እንታይ ማለት እዩ? ሓደ ልቢ። ሓደ ልቢ፣ ሓደ ህዝቢ። ልቢ ምንጪ ናይ ኩሉ ኣካላትና እያ። ናብ ኩሉ ኣካላትና እቲ ምንጪ ደም ስለ ዝኾነት ትጅንጓሲ ልቢ እያ። ከም ዝኾነ ኣረዲኣትኒ ማለት እዩ። ኣብዚ ሕጂ ሰዓት ኣበይ ክበጽሕ ኮይነ ግን ብጣዕሚ ኣገሪሙኒ፣ ብጣዕሚ ኣደኒቑኒ ማለት እዩ። ለካ እቲ ስምረት ኣስደናቒ ዝኾነ ብጣዕሚ ማርያምን መሰረት ክህልዎ እኒአዎ። ስኢሉማ ትርጉም ዘይብሉ ቤተሰብ ስኢልኩ ምንም ዓይነት ፋይዳን ትርጉምን የብሉን። እና እዚ ካብ ረኣና ኣሕዋት ናብቲ ናይ መወዳእታ መደበይ ክወስደኩም። መዓስ ፈትየ ፍቕሪ እንዳሎ። ኣቤት ድምፂ! ስቕ ኢሉ ከምኡ ዝገብረኒ ዘሎ። ኣቤት ድምፂ! ኦሞ ኡፍ ኡፍ ንዓብለለ። ኣማዕዲኻ። ኣይትረአኒ ኣብ ኩረይ። ሕጂ ደካ ኣቀባጥረለይ እባ በጃኻ እሞ። ኣይ ዓባይ ኣይ ህፃን። እንዴ ንዓኻ እንድዕንታ እዩ ግና ክተብደኒ። ኣይ ማርያምን ድምፂ፣ ኣይ ድምፂ ቀኒኩ። ተኹሉ ዘፍቅራ ወትሪ ምሳይ ኣብ ዓይነይ ተሳኢላ ኣስመራና ተኣላይ ስድራ ከም ቀደም ደላ ወለስ ተቐያይራ ገና ብንእስነተይ ተፋንየያ ምውቕቲ ናደራሸይ ርሒቐያ ኣስመራይ ሓደራ ንገሩለይ ኣስመራይ ናፊቐያ። ምዳና ምዳና ብንእስነተይ ዘዕበየትኒ ከም ወላዲተይ ኣስመራይ። ኣስመራ፣ ንሕና ንቀበላ እባ እሞ ንቀበላ። ኣስመራ፣ ኣስመራይ፣ ሰምዒ ደለኺ? በየናይ ድምፂ ኢና እሞ ክንቅበላ? ምሳኺ። መዓፀይዲ። ዓቕምና፣ ኣድያም ከዓ ስእሊ። ምዳና፣ ምዳና፣ ብንእስነተይ ዘዕበየትኒ ከም ወላዲተይ ኣስመራ። ሰላም ይኹን ኲናት ወትሩ ዘፍቅራ ኣንታ ብቐደማ ዓደያ ነይራ ኣስመራ። ኣስመራ፣ ኣስመራይ፣ ሰምዒ ደለኺ? ሎሚ ኸ ማዕዶ ጽባሕ ምሳኺ። ኣስመራ፣ ኣስመራይ፣ ሰምዒ ደለኺ? ሎሚ ኸ ማዕዶ ጽባሕ ምሳኺ ተጸበይኒ። ኣለኹም ዶ? ኣለና፣ ኣለና። ኣለና፣ ሓቂ ሓይሽ። ቡም፣ 5 ሚልዮን። ማርያምን ድምፂ። ኮንግራ፣ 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 ኮንግራ። ጸላእትና ኣዝዮም ተበዝሑ፣ ተፈከሩን ተጸበ ማርያምን፣ ማርያምን ብጣዕሚ ሕብረቶም ብጣዕሚ ደስ ዝብል። ማርያምን ብጣዕሚ ኤርትራውያን ኣሕዋተይ ሕብረትኩም ኣቕኒና እዩ። እና እዚ ካብ ረኣናው ናይ ሎሚ መደበይ እዚኦም መስሉ ነይሮም። ብኻሊእ ቪድዮ እስካዕ ዝረኸበኩም ብጣዕሚ እየ ዝፈትወኩም። እዚ ቪድዮ ተተመቺኩም ላይክ ምግባር ከይርሳዕ፣ ከምኡ እውን ሰብስክራይብ ምግባር ከይርሳዕ እዩ። ተተመቺኩም እውን ሼር ምግባር ከይትርስዑ ኢኹም ኣሕዋተይ። ብኻሊእ ቪድዮ እስካዕ ዝረኸበኩም ብድጋሜ ዳሕና ኩኑለይ። መችኹም። ሸር፣ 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 ኣሰይ፣ ሸር፣ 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 ላይክ።